ሰላም፣ ከመይ ጸኒሕኩም ዝኸበርኩም ተኸታተልቲ? እዚ መደብ ጉዳይ ኣብ ዘተ እዩ። እዚ ናይ ሎሚ ሒዝናዮ ዘለና ዛዕባ ሚኒስትሪ ሕርሻ ሃገራዊ ዋዕላ ልምዓት ጸባን ውጽኢቱን ከካይድ እዩ። ብዛዕባ እዚ ሃገራዊ ዋዕላ ዝድህስስ ክኸውን እዩ። ነዚ ልዒልናዮ ዘለና ኣርእስቲ መብርሂ ክህበና ኣብ ስቱድዮና ዓዲምናዮ ዘለና ዶክተር ጸጋይ ተስፋይ፣ ኣቦ ወንበር ሃገራዊ ዋዕላ ልምዓት ጸባን ውጽኢቱን እዩ። ዶክተር ጸጋይ፣ ናብ ስቱድዮና እንኳዕ ደሓን መጻእካ። እንኳዕ ደሓን ጸናሕና። ሕራይ ጽቡቕ። ሚኒስትሪ ሕርሻ ሃገራዊ ዋዕላ ልምዓት ጸባን ውጽኢቱን ከካይድ እዩ እሞ፣ ስለዚ እንታይ ኣርእስቲ ሒዙ እዩ ክካየድ? መጀመርያ ብኡ ክንጅምር። ሕራይ፣ ሃገራዊ ዋዕላ ናይ ሚኒስትሪ ሕርሻ ሕጂ ራብዓይ እዩ። እቲ ኣርእስቲ ናይዚ ሕጂ ነካይዶ ዘለና ናይ 2024 ሃገራዊ ዋዕላ ልምዓት ጸባን ውጽኢቱን እዩ። እዚ ኣብዚ ሕጂ ሒዝናዮ ዘለና ወርሒ ካብ ዕለት 21 ስጋዕ ዕለት 22 ኣብ ኣስመራ ፓላስ ክኽፈት እዩ። ሕራይ፣ ኣርእስቲ ሒዝዎ ዘሎ ኸ? እዚ እቲ ቴማ ሒዝዎ ዘሎ እዚ መድረኽ ንምርግጋጽ እኹሉን ሕሱርን ውሑስን ጸባን ውጽኢቱን፣ እዚ ኩሉ ዝሓቖፈ ማለት እዩ። ሓደ ክረጋገጽ ኣለዎ፣ እኹል ክኸውን ኣለዎ፣ ውሑስ ክኸውን ኣለዎ፣ እቲ ጸባን ውጽኢቱን። እዚ እቲ ቴማ እዩ። ብልክዕ ንምግላጽ ኣብ እንግሊዝ "Platform for ensuring sufficient, affordable and safe milk and its products" ዝብል ብልክዕ እንግሊዝ ተቐሚጡ ኣሎ። ጽቡቕ ዶክተር ጸጋይ፣ ስለዚ ብልክዕ እቲ ኣርእስቲ ወይ ቴማ ሒዝዎ ዘሎ ናይዚ ዋዕላ ትርጉሙ እስኪ ቁሩብ ዝርዝር ከተብለለይ። እወ፣ ሕጂ ጸባ ንክመጽእ መስርሑ ነዊሕ እዩ። ሰንሰለታዊ መስርሕ ኣሎ። ጸባ ንኸተውሕስ ዴሪ ቫልዩ ቼን ናይ ጸባ ሰንሰለታት ኣሎ። እዞም ሰንሰለታት እዚኣቶም ነዋሕቲ እዮም፣ ክብተኹኻ የብሎምን። ንሓደ እናሰራሕካ ንሓደ እውን ክትዝንግዕ የብልካን። ተተሓሒዞም ካብታ ዘፍረኻያ ስጋዕ ኣብ ዕዳጋ ትበጽሓ ኩሉ ኣብ ውሽጢ ክንቀሳቐስ ኣሎ። ንኣብነት ጸባ ከተፍሪ እንተ ደኣ ኾንካ እኹል መግቢ ክህሉ ኣለዎ። ነዚ እኹል መግቢ ብዙሕ ስራሕ ኣለዎ። ጸባ ከተፍሪ እንተ ኾንካ ጥዕና ክሕሉ ኣለዎ። ጥዕና እታ ከብቲ፣ ምውሳብ ናይታ ከብቲ፣ ምሕደራ፣ ናይ ገዛእ ርእሱ ምሕደራ ኣለዎ። እዚ እቲ ሕጂ ዓቢ ስራሕ ንዓና ጽበየና ዘሎ እዩ። ግን እግረ መገዱ ነካይዶ ዘለና ስራሓት እውን፣ ጸባ ምስ ፈረየ ከ ብኸመይ ይዕቀብ? ጸባ ተነቃፋይ እዩ፣ ፐሪሻብል እዩ። ምስ ፈረየ ኣበይ እዩ ክተሓዝ ዘለዎ? እዚ ኣብ ዞባታት ንሰርሓሉ ኣለና። ብሶላር ጸባ ክዕቀበሉ ዝኽእል፣ ሓረስቶት ኣምጺኦም ክዕቀብሉ ዝኽእል። ኣብ መስርሕ ምንቅስቃስ እውን ናቱ መስርሕ ኣሎ። ካብኡ ፕሮሰስ ክኸውን ኣብ መስርሕ ክኣቱ እውን ናይ ገዛእ ርእሱ መስርሕ ኣሎ። ኣብ መጨረሻ ኣብቲ ዕዳጋ እውን ናይ ገዛእ ርእሱ መስርሕ ኣሎ። ኣብዚ ውሽጢ እዚ ሓረስቶት ብኸመይ ይጥርነፉ፣ ሓረስቶት ከመይ ይሰርሑ፣ ኦል ዲስ ካብታ ተፍርያ ስጋብታ ጸባ ኣብታ ጠረጴዛ ትመጽእ ናይ ገዛእ ርእሱ ነዊሕ። ሕጂ እዚታት እዩ ንሕና ተመክሮታት፣ ክእለታት ካብ ዝተፈላለዩ ሃገራት ጸዊዕና ንዓውደ ዘተ ዘጋባእና። ምኽንያቱ ሕጂ ኣብዚ ውሽጢ 5 ዓመት ስትራቴጂክ ፕላን ናህና ጸባ ዓቢ ተራ ተዋሂብዎ ክስራሓሉ እዩ። ስለዚ ንሕና ካብዚ ናህና ራእይ፣ ናህና ስራሕ ምስዚ ሕጂ ንገብሮ ዘለና ዓውደ ዘተ ክቃነ እዩ። ስለዚ ንሕና ካብዚ ዋዕላ እዚ ብዙሕ ኢና ንጽበ። ጽቡቕ ዶክተር ጸጋይ፣ ስለዚ ብፍላይ ኣብዚ ዋዕላ እዚ ዝቐርብ ዛዕባታት ኣብ ምንታይ ዘተኮረ እዩ? እዚ ዋዕላ እዚ ብመዓልቲ በተን 21 22 መዓልቲ እንተ ደኣ ርኢናዮ፣ ሓደ እቲ ታሪኽ ኣመጻጽኣ ናይ ጸባ ከብቲ ኣብ ኤርትራ እንታይ ይመስል፣ እዚ ክግለጽ እዩ። ከመይ ነይሩ፣ ዋላ ድሕሪ ናጽነት እውን ከመይ ከይዱ፣ ኣበየናይ ሓፍ ብል ነይሩ፣ ኣበየናይ ለጠቕ ብል ነይሩ፣ እዚ ኩሉ ታሪኹ ጥራይ ዘይኮነ፣ እቲ ሕጂ ዘሎ ኩነታት እውን ክግለጽ እዩ። ካሊእ ምርምራዊ ጽሑፋት ክቐርቡ እዮም። ተራ ምርምር ኣብ እንታይ እዩ? ተራ እቲ ኤክስቴንሽን እንታይ እዩ? ጽሑፋት ክቐርቡ እዮም። ኣብ ምምዕባል ዓቕሚ ሰብ ነዚ ከመይ እዩ? ሕጂ ኣብ ምዕባለ ጸባ፣ እዚ ኣብ ዋጋ ጸባን ውጽኢቱን፣ ኣብ ምርባሕን መግብን፣ እዚ ኣብቲ መጀመርታ መዓልቲ ዝቐርብ ወረቓቕቲ ካብ ዝተፈላለዩ ናይ ውሽጥናን ናይ ደገን ኣሎ። ኣብታ ካልኣይቲ መዓልቲ ከዓ ኣብቲ ሴፍቲ ኤንድ ኳሊቲ፣ ኣብቲ ተነቃፋይ ስለ ዝኾነ ጸባ ሴፍ ዝኾነሉ መንገዲ ከይተበከለ ብኸመይ እዩ ኣብ ድሕነት ማለት እዩ፣ ድሕነት። ክተሓዝ? እቲ ኳሊቲ ከናቱ ኸ? ካሊእ ኣብ ጥዕና ናይ ጸባ ከብቲ ብዙሕ ስራሕ እዩ ተሰሪሑ ብወገንና። ብናይ ደገ እውን ጽሑፋት ክህሉ እዩ፣ ተመክሮ ንኤርትራ ኣብ ዝብል። ኣብ መጨረሻ ብዛዕባ ኢኮኖሚክስ ናይቲ ጸባ እውን ክህሉ እዩ። ስለ እንታይ ጸባ ሓፍ ደብሎ? ፋይናሊ እኮ ንዛረብ፣ ሓንቲ ሊትሮ ጸባስ ከመይ ገይራ ትሓስር እዩ? ነዚኣ ናይ ብዙሕ ነገር ምትንኻፋት ኣሎ። ካሊእ ኣፎርቲ ኣብ ጸባ ከብቲ፣ ኣብ ኣመስራሕቲ እውን ናይ ገዛእ ርእሶም ወረቐት ከቕርብ እዮም። ጠቕላላ 20 ወረቓቕቲ ክቐርብ እዩ። ትሽዓተ ካብ ውሽጥና እዮም፣ 11 ከዓ ካብ ናይ ደገ። ሕራይ፣ ሕጂ ምናልባት እቶም ተሳተፍቲ ቅድሚ ምምፅኦም ክንደይ ዝኣኽሉ ተሳተፍቲ ኣለዉ? ብፍላይ እዞም ክኢላታት ድመፁ ዘለዉ ወረቐት ከቕርቡ ኣብ ምንታይ ኣብ ምንታይ ተመክሮ ዝፀንሖም እዩ? ምናልባት ተተብርሆ ፅቡቕ ነይሩ። ወል እዚ ዓውደ ዘተ እዚ ብንፁር ኣብ ሙሉእ ኤርትራ ኩለን ዞባታት ክኢላታት ብዛዕባ ጸባ ዘለዎ ክሳተፍዎ እዮም። ምክንያቱ እቲ ባይታ ካብ ታሕቲ ክጥዒ ስለ ዘለዎ፣ ኩሎም ኣብቲ ፍሮንት ዘለዉ ክመፁ እዮም። ብሉፃት ናይ ሓረስቶት ዝሽለሙ እውን ክህሉ ስለ ዝኾኑ፣ ካብቶም ዝተሸለማ ንኡሳን ዞባታት እውን ሓለፍቲ ዞባታት ክመፁ እዮም። እቶም ሓለፍቲ ናይ ዞባታት እውን ብዓበይቶም ክህልዉ እዮም። ስለዚ ዳርጋ ንብሙሉኡ ብፍላይ መንእሰያት፣ ክኢላታት፣ ኣመሓደርትን ዘሳተፈ እዩ እኮ። ጽቡቕ። ስለዚ ካብ ምንታይ ምንታይ ሃገራት ከ ክመፁ እዮም እዞም ክኢላታት? ወል ክኢላታት ነዊሕ ኢና ክንሰርሓሉ ጸኒሕና። ኦልሞስት እዚ ሓሳብ እዚ ካብ ዝትስእ ሰለስተ ወርሒ ኮይኑ እዩ ካብ ዝስርሓሉ እምበር፣ እቲ ሓሳብ ኣቐዲሙ ድሕሪ እቲ ሰለስተ ዋዕላ እውን ተጀሚሩ እዩ። ሕጂ እቲ ዋዕላ ካብተን ብሉፃት ሃገራት ናይ ጸባ ምዕባለ ዘርኣያ ኢና ንሕና ነተኩር። ካብ ኤሽያ ህንዲ ክመፁ እዮም። ናይ ህንዲ ናይ ምርባሕ ጸባ ኣብ ኤሽያ ፍሉጥ እዩ። ህንዲ ብጸባስ ኣብ ኤሽያ መወዳድርቲ የብላን። ከመይ ገይራ እያ ከምኡ ኮይና? እዛ ሕጂ ካብ ኤስያ ኣተኪርና ዝዓደምናዮም ተመራመርቲ ኣብ ጸባ ምርባሕ ጸባን ኣብ ፕሮሰሲንግ ናይ ጸባን ክህልዉ እዮም። ካሊእ ካብ ኤውሮጳ፣ ካብ ኣየርላንድ ክህልዉ እዮም። ኣየርላንድ እተመርጸትሉ ምኽንያት እንታይ እዩ? ኣየርላንድ ኣብ ኤውሮጳ ተወዳዳሪት ናይ ጸባ እያ። ከመይ ኮይና እያ ትወዳደር ዘላ? ጸባ ስለምንታይ እዩ ብሕሱር ኣብ ዕዳጋ ኮምፒት ትገብር ዘላ? ናይ ጸባ ወጻኢታት ኣብ ናይ ቀጠልያ መግቢ እንስሳ ስለ ዝምርኮስ፣ እዚ ንዓና ከዓ ዓቢ ትምህርቲ ስለ ዝኾነ ንሕና ነዚኣቶም ነተኩረሎም ማለት እዩ። ካሊእ ካብ ዴንማርክ እውን ኣሎ ጽቡቕ ወረቓቕቲ ዝቐርብ። ካሊእ ካብ ኣፍሪቃ፣ ካብ ሳውዝ ኣፍሪቃ ኣለዉ ናይ ጸባ ጽቡቕ ተመክሮ ዘለዎም ክህልው እዮም። ካብኡ ናብኡ ምስ ጎረባብትና ብቐረባ ዘሎ ናይ ኬንያ፣ ናይ ኡጋንዳ፣ ብፍላይ ናይ ኡጋንዳ፣ ናይ ኬንያ ገስጋስ ናይ ጸባ ከም ተመክሮ ንዓና ብጣዕሚ ጽቡቕ ስለ ዝኾነ ክመፁ እዮም። ምስ ኩነታት ናይ ጥዕና ዝተመልከተ ከዓ ክኢላታት ኣብ ክልተ ዝኣትዉ እውን ኤርትራውያን ተመራመርቲ ብዛዕባ ናይ ጸባ ከብቲ እውን ክህልዉ እዮም። ጽቡቕ ዶክተር ጸጋይ፣ ስለዚ ብኣጠቓላሊ ክሳብ ክንደይ ተሳተፍቲ ንግምት ኣለና? ኣብቲ ዋዕላ ኣስታት 200 ክህልዉ እዮም። ኣስታት 200 ክህልዉ እዮም። ግን ከምዚ ዝበልኩኻ እቲ ተሳታፋይ ብቐጥታ ንጸባ ዝምልከቶ እዩ። ሕራይ፣ ጽቡቕ። ስለዚ እዚ ዋዕላ እዚ፣ እዚ ንብሎ ዘለና ሃገራዊ ዋዕላ ልምዓት ጸባን ውፅኢቱን ንሓረስቶትን ክኢላታትን ሃገርና ዝህልዎ ረብሓ እንታይ ክኸውን እዩ? እወ፣ ሕጂ እቲ ዕላማ፣ እቲ ኦብጀክቲቭ ናህና ናይቲ ኮንፈረንስ ተመክሮ ምልውዋጥ እዩ። ተመክሮ ኣብ ምንታይ? ተመክሮ ኣብ ፍልጠት። ፍልጠት ከም ሳይንስ ጥራይ ዘይኮነ፣ እቲ ፍልጠት ከመይ ጌርካ ኣብ ባይታ ተተግብሮ። በዓል ኬንያ፣ በዓል ኡጋንዳ ጸባ ስለምንታይ እየን ሓፍ ኣቢለንኦ ዘለዋ? ህንዲ ብዓባያ፣ ኣየርላንድ ብዓባያ። ደቀቕቲ ዘይነስተብህለሉ ነገራት ክንርኢ ንደሊ ንሕና። ስለዚ እቲ ዕላምኡ ተመክሮ ናይ ክኢላታት፣ ብፍላይ መንእሰያት፣ ካብዚ ተመክሮ ናይተን ካልኦት ሃገራት ክንቀስም እዩ። ምናልባሽ ካባና ዝቐስምዎ እውን ክህሉ ይኽእል ይኸውን። ግን ዕላማና ንሕና ካብዚ ተመክሮ እዚ ወሲድና ኣብዚ ሕጂ ንሓስቦ ዘለና ናይ 5 ዓመት መደብ ስራሕና ናህና ንምቅናዩ፣ ንምስትብሃሉ፣ ንምጥማቱ ንክሕግዘና እዩ። ሓረስቶት እውን ካብዚ ተጠቀምቲ እዮም። ሓረስቶት ኣብ ዝተፈላለየ ቦታታት ናይ ደገ ሚኒስትሪ ሕርሻ እናሰደደ ይልእኾም እዩ። ኣብ ትምህርቲ ማድያይ ድዩ፣ ኣብቲ ፕሮሰሲንግ ድዩ፣ ኣብቲ ሴፊቲ ድዩ፣ ኩሉ እዚታት። ሕጂ ብኣካል ሓረስቶት እውን ኩሎም እቶም ብሉፃት ዝበሃሉ፣ ንኩሎም እኳ እንተዘይኣሳተፍናዮም፣ እቶም ብሉፃት ዝበሃሉ ካብ ዞባታት ክመፁ እዮም፣ ክዕደሙ እዮም። ክዕደሙ እዮም። ገሊኦም ከማን ምርኢቶም ከቕርቡ እዮም። እቲ ፍርያት ናቶም። ዲስፕለይ ክገብሩ እዮም። እቲ ፍርያቶም ማለት እዩ። ፍርያቶም። ካሊእ እዞም ኩሎም ኣጋይሽ መፂኦም ዘለዉ ኣብቶም ንሕና ዝሰራሕናሎም ዳርጋ 6 7 ዓመት ኣብ ናይ ፀባ ብቐረባ ከም ፓይለት ንሰርሓሎም ዘለና ዕዉት ዝኾነ ስራሕ ከይዶም ክርእዮም። ንሕና ሓደ ፓይለት ናህና በጊስና ምስ ሓረስቶት፣ ምስ 60 ሓረስቶት ኣብ ንኡስ ዞባ ድባርዋ፣ ናይ ምርብሖ ድዩ፣ ብጥዕንኡ ድዩ፣ ብምምሃሩ ድዩ፣ ብምውሳቡ ድዩ፣ ብኩሉ ፅቡቕ ስራሕ ተሰሪሑ ከመይ እዩ ከምዚ ኢሉ መፂኡ? ሓረስቶት፣ እቶም ክኢላታት ብምልኦም እቶም ናይ ደገ ብኡ ክበፅሑ እዮም። ርእይቶታት ክህቡና እዮም። እዚ ቀንዲ እቲ ርእይቶታት፣ ኦፍ ኮርስ፣ ኣብቲ ንሕና ዘይጠመትናዮ ንሓረስቶት ክንገብሮ ዝግባኣና ክህቡና እዮም። እሱ ጥራይ ዘይኮነ፣ ኣብቲ ሕጂ ምምስራሕ ናይ ፀባ ሰጒምና ኣለና። ምናልባሽ ኣብዚ ሃገር ርግኦ ካብ በዓል የመን እዩ ዝመፅእ ነይሩ። ሕጂ ርግኦ ዝተፈላለየ ቦታታት ኢኻ ባዕሉ ትረኽቦ። ናይ በዓል ፋርማጆ ኣብዚ ቦታ እዚ እውን ክመፁ እዮም። ብፍላይ ካብ በዓል ሳውዝ ኣፍሪቃ ብቐረባ ክንሰርሕ ፀኒሕና ኢና። ሕጂ ብግብሪ እውን ኣብ ሓረስቶት እንታይ ይገብሩ ሪኦም ተመክሮኦም ክህቡና እዮም። ስለዚ ካብዚ ንሕና ሚኒስትሪ ሕርሻ ብክእለት ደረጃ ሓረስቶት ከዓ ብኩሉ መዳያቶም ብግብራውነቶም ብክእለቶም ከምዚ እንተኾኑ ይሓይሽ። ብፍላይ ብቐረባ ናይ በዓል ኬንያን ናይ በዓል ኡጋንዳን ርእይቶ ብደቂቕ ኢና ክንከታተሎ። ሕራይ ዶክተር ፀጋይ፣ እስኪ ምናልባት ሃገርና ሲ ካብ መግዛእቲ ጥልያን ቅድሚኡ ኣብ ፀባ ዘለዋ ታሪክ ነዊሕ እዩ። ኣብኡ እውን ክቐርብ እየ ከምዚ ዝጠቐስካዮ። ስለዚ ከመይ ኣሎ እቲ ናህና ፍርያት ፀባና ገስጋሱ ከመይ ኣሎ? ኣብ መጻኢ ኸ እንታይ ኣሎ እቲ ዝተሓዝ ብሚኒስትሪ ሕርሻ ደረጃ? እወ፣ ሕጂ እቲ ብጠቕላላ እቲ ኣብ ባይታ ዘሎ ፀባ ከምቲ ዝድለ ይመፀን ዘሎ። ዘይመምፅኡ እቲ ቀንዲ ቀንዲ መሰረቱ 70% ናይቲ ፀገም መግቢ እንስሳ እዩ። ኣብዚ ሕጂ ከነተኩር ክንሰርሕ፣ እዚ ኣብ ባይታ ክትሪኦ ከለኻ ኦፍ ኮርስ ቀሊል ኣይኮነን፣ ብዙሕ ነገር ክሽፍን ዝግብኦ እዩ። እዚ ናይ መግቢ እንብሎ ብዓብዩ ቀጠልያ መግቢ እንስሳ ኣሎ፣ ተረፍ ምህርቲ ናይ ፋብሪካታት ኣሎ፣ ኮንሰንትሬት ዝተመጣጠነ መግቢ ኣሎ። ኣብዚ ኣቲኻ ብቁጠባዊ መስርሕ ጠሚትካ ምስ ሰራሕካ እያ እታ ፀባ ከም ፀባ ኣብ 1 ሊትሮ ብሕሱር ክትመፅእ ትኽእል። ምክንያቱ ኣብ ኢኮኖሚክስ ናይ ፀባ ከብቲ እቲ ዝበዝሐ ሸፈነ ዝወስድ መግቢ እዩ። 70% ውፅኢት ናይቲ ፀባ መግቢ እዩ። ሕጂ ፀባ ንሕና ናይ ኮንሰንትሬት ንክንሰርሕ ኦፍ ኮርስ እኹል ናይ ጥረታት ድዩ ናይ ዝራእቲ ድዩ ተጣሒኑ ፕሮፐርሊ ክቐርብ ክኽእል ኣሎ። እዚ ብዓይኒ ቁጠባ ክትሪኦ ከለኻ ቀሊል ኣይኮነን። እቲ ሕጂ ንሕና ኣተኪርና ንሰርሓሉ ዘለና ቀጠልያ መግቢ እንስሳ ምፍራይ እዩ። ድሮ ዞባታት ኣብቲ መሬቶም ካብቲ ዘለዎም መሬት 10% ንናይ ፀባ ከብቲ መሬት ክሕዛእ ሚኒስትሪ ሕርሻ ትደፍኣሉ ዘሎ። ምክንያቱ ብቁጠባ እንተሪኢኻያ ንሕና ኣብቲ ኮንሰንትሬት እንተዳደሂብና ፀባ እውን ክትመፅእ ትኽእል እያ፣ ግን እቲ ፀባ ዋጋ ሓፍ እዩ ትብል። ከመይ ገይሩ እቲ ፀባ ክጎድል እንድሕር ተባሂሉ ሓደ እቲ ናይ ዝናብ ናህና ናይ ፀባ ናይ ቀጠልያ መግቢ እንስሳ ኣብ ዝናብ እውን ክስርሓሉ እዩ ሕጂ እቲ ሓሳብ። ኣብቲ መሬት ኮይኑ እቲ ማይ ኣሎ፣ ናይ ዝናብ ኣሎ፣ እቲ ዝርግሐ እዩ። እቲ ብዝናብ ዝግበር ኣተኩሮ ክግበረሉ። ምክንያቱ ዘሪእኻዮ ብዙሕ ነገር ማይ ካብ ሰማይ ስለ ዝወቅዖ ብዙሕ ጉልበት ስለ ዘይተፍስሰሉ ብቁጠባ ክሕግዘካ ይኽእል። ካሊእ እቲ ኣንደር ኢሪጌሽን ብድሕሪኡ ዝመፅእ እዩ። ኣብቲ ማይ ዘይህልወሉ፣ እዚ ዝናብ ኣብ ዘይህልወሉ እቲ መሬት እውን ብኢሪጌሽን ክተሰንዮ ክትሕግዞ ኣለካ። ሕጂ ንሕና ባህርያዊ ፀጋታትና ክንጥቀመሉ ፕሮፐርሊ ጥልቀት ብዘለዎ ክንሓስብ ኣለና። ንሕና ባህርያዊ ፀጋ ናይ ፀሓይ ኣለና። ኤውሮጳ ኣብ በረድ እናኾኑ እዮም ፀባ ዝሰትዩ። 6 ወርሒ ኣብ በረድ እናሃለዉስ ፀባ ከም ድሌቶም ዝሰትዩ። ሃገራት ኣዕራብ ኣብ ሓዊ ዝኾነ ቦታ ብቨንቲሌሽን ዝኸዳ ከብቲ እናገበሩ ፀባ ዝሰትዩ። ንሕና እዚ ሽግር እዚ የብልናን። ንሕና ባህሪ ኦፍ ኮርስ ከም በዓል ኡጋንዳ ክንከውን ኣይንኽእልን ኢና። ዓመት ሙሉእ ናይ ፀባ ናይ ዝናብ ዘለዎ ግን ኣብኡ ኣብቲ ባህርያዊ ፀጋ ዝዓደለና ፕሮፐርሊ ሕጂ ካብቲ ሓደ ሃጓፍና እውን ምዕቃብ እዩ። ኣተዓቃቕባና ሳይለጅ ዝበሃል ዝተጣዕነ ኣብ ግዜ ክረምቲ ትእክቦ ክዕቀብ ክኽእል ኣለዎ። ምክንያቱ ኤሮጳ ከምኡ እዮም። ኣብ ግዜ ፀሓይ ዝወፀሉ ይዘርኡ፣ እሰን ግን ቀዳዲዶም ኣብ ትሕቲ መሬት ቀቢሮም ነዊሕ እዋን ይገብሩ። በይል እናገበርካ እናጠመርካ ወይ ቁሚጦታት እናገበርካ ናይ ምቕማጥ ክስታይና እውን ብደቂቕ ክረአ ክሕሰበሉ ዘሎ። ስለዚ እቲ ናይ መግቢ ዝበሃል እቲ ዝዓበየ ስራሕ ካብ ምፍራዩ ትሒዝካ፣ ካብ ምዕቃቡ ትሒዝካ፣ ካብ ኣጠቓቕምኡ ትሒዝካ፣ ንሕና ኣነ ርግፀኛ እየ፣ እዚ ስራሕ እንድሕር ተሰሪሑ እታ ፀባ ብዋጋ ኣሕሰርቲ ክትከውን እያ። እቲ ኮንሰንትሬት ዝበሃል ኦፍ ኮርስ ክብሪ ዘለዎ እዩ። እቲ ኣግሮኖሚክ ናይ ዘርእታት ናይ ካሊእ ናህና ነብስና ክኢልና ናይ ፀባ ከብትና ክኸይድ ኣብ ዝኽእለሉ ቦታ ንሓስበሉ ክንስጉም ኣለና፣ ክንከይድ ኣለና። ግን እቲ ባህሪ ሂብና ዘሎ ሲ ፕሮፐርሊ ተተጠቒምናሉ ሓረስቶትና ብፅቡቕ ነዚ ንምግባር ሚኒስትሪ ሕርሻ ኦፍ ኮርስ ብዓብዩ ኣብቲ ዝገብሮ ስራሓት ንኣብነት እዚ ናይ ፎሬጅ ዝበሃል ቀፃሊ ምርምር ይካየደሎም ይዕደሉ ኣለዉ። ንዝናብ ዝኾኑ ዝተኣከቡ ኸ ከመይ ገይሮም ዕቀቡ? ዓበይቲ ናይ ፀባ ከፍቲ እንተደኣ ኮይኖም ሜሽናት ጌርካ ሾፕ ጌርካ ኣብቲ ማይ ዘይብሉ እዋን፣ ኣብቲ ደረቕ ዝኾነሉ እዋናት ብዘይ ፀገም ዝምግብሉ ወይ በይልድ ኮይኑ ዝቕመጠሉ ኩሉ እዚታት ሰሪሕናሉ ንሰርሓሉ ኣለና። ካብቲ ሓደ ምርምር፣ እዚ ናይ ምርምር ውፅኢት ከዓ ንኤክስተንሽን ተዋሂቡ ናብ ሓረስቶት ይኸይድ ኣሎ። ካሊእ ፀባታት ኣብ ምዕቃቡ ኣብ ዞባታት ከምዚ ዓንተወይ ተዛረብኮ ናይ ሶላር ፓወራት ተተኺለን ፀባ ከይተበላሸወ ናብ ዕዳጋ ዝመፀሉ መንገዲ ሚኒስትሪ ሕርሻ ክሰርሕ ፀኒሑ። ሕጂ እውን ካሊእ ኣብቲ ናይ ምድቃሉ እዚ ኣርቲፊሻል ኢንሰሚኔሽን ዝበሃል ዓብዪ ገንዘብ ወፂዎ ዓበይቲ ክእላታት ተማሂሮምሉ ሬዲ ኣሎ። ብብዝሒ እዩ። ሕጂ ኣርሓ ከይሓዝካ እታ ከብቲ ክትዋሰብ እንተ ደኣ ኮይና ካብ ዝተመርፀ ዘርኢ ክትዋሰብ ስለ ዘለዋ እሱ ኣፀቢቑ ሰጊሙ ኣሎ። ኣብ ናይ ጥዕና ኩነታት ሚኒስትሪ ሕርሻ መድሃኒት እናምፀ ናብ ኩለን ዞባታት ይጠርጭ። ብፍላይ ሕጂ ከዓ ኣብቲ ውሽጢ ዓብዪ እዚ ላቦራቶሪ፣ ሃገራዊ ላቦራቶሪ ናይ እንስሳን ናይ በቑልን፣ እቲ ናይ እንስሳ ኣፀቢቑ ሰጊሙ ኣሎ። ሕማማት ክመፅእ ከሎ ቀልጢፍካ ከመይ ጌርካ ተለልዮም? እቲ ባይታ ናይ ሕግን ስነ ስርዓትን ተፃፊፉ ኣሎ። እዚ ብሚኒስትሪ ሕርሻ ኣብቲ ማእከላይ ቦታ ዝግበር እኳ እንተኾነ፣ እቲ ናይ ሬጉላተሪ ሰርቪስ፣ እቲ ናይ ጥዕና፣ እቲ ናይ ክታበት፣ እቲ ናይ ገለ ንናይ ፀባ ባይታ ዝተጣጢሑ ኣሎ። ሕጂ ዝተርፈና ንሕና ከመይ ጌርና ነታ ፀባ ብውሑድ ወፃኢታት ነምፃ። ተመክሮ ናይ በዓል ህንዲ ከመይ ገይሮም እዮም ነዛ ፀባ እቲ ኮኦፐራቲቭ ዝበሃል ምሕደራ እውን ኣብዚ ጉባኤ እዚ ክረኣየ ክጥመት እዩ። ሓረስቶት ተወዲቦም ሲ ከመይ ገይሮም እዮም? ምክንያቱ እሱ ምስ ዝኸውን እዩ እቲ ስራሕ ናይ ሚኒስትሪ ሕርሻ ዝቐልል። ሚኒስትሪ ሕርሻ እኮ ሕጂ ገሊኡ ዓበይቲ ዕማም እያ ትስከም ዘላ። ሚኒስትሪ ሕርሻ ከተምህር፣ ሕግን ስርዓትን ክትቆፃፀር፣ ኤክስቴንሽን ክትገብር፣ ሕጂ እቲ ጥርናፈ ናይ ብማሕበራት ደረጃ ከዓ ኣብ በዓል ኬንያ፣ ኣብ በዓል ኡጋንዳ ከመይ እዩ? እዚ ናታቶም ተመክሮስ ከመይ ይመስል? ክንጥምቶ ንደሊ። ሕጂ ኣብቲ ሳይንስ፣ ሳይንስ እዩ። ዌርኤቨር ኣብ ዝኸድካዮ ኣብ ትግባሪ እዩ። ነዚ ሕጂ ቀጻሊ ኣኼባ ይካየደሉ፣ ቀጻሊ ዝጎደለልና ክንፍትሽ ንፍትን። ሕጂ ናይ 5 ዓመት ስትራቴጂክ ፕላን ከምቶም ካልኦት ጸባ እውን ተሰሪዑሉ ኣሎ። እዚ ኣዳቂቑ ምስ ተራእየ ኣብኡ ኣዳቂቑ ክሰርሕ። ዶክተር ጸጋይ፣ ምናልባት ኣብ መወዳእታ ንተሳተፍቲ ተመሓላልፎ መልእኽቲ ተለካ በዚ ኣጋጣሚ እዚ ዕድል ክበካ። ከም ሓቂ እዚ ዓውዲ ዘተ እዚ ብዙሕ ድኻም ተኻይድሉ። ሕጂ ንሕና እንብሎ ጸጋታትና ጸጋ ኣለና፣ ዝተዓደልናዮ ጸጋ። እዚ ጸጋ እዚ ፕሮፐርሊ ናይ ኤሌክትሪክ ብሶላር፣ ነዚ ቀጠልያ መግቢ እንስሳ ዝበሃል ዓመት ሙሉእ ከም ዝህሉ፣ ምስዚ ተመክሮ ናይዘን ካልኦት ሃገራት ተራእዩ ንሕና ኣካይዳና ከመይ ክኸውን ርኢና ዋጋ ናይ ጸባ ትሓስረሉ መንገዲ ፋይናሊ ንምርኣይ እዩ። ስለዚ እቲ ድሕሪ እቲ ውፅኢት ናይቲ ክስታይ ዓብዪ ግምጋም ክንገብር ኢና። ናብ ኣሰራርሓና ከመይ እዩ ክኸውን ክንሪኦ ኢና። እዚ ጉባኤ እዚ ግን ንዓና ዓብዪ ረብሓ ከምፃልና ከም ዝኽእል ዘጠራጥር ኣይኮነን። ዶክተር ጸጋይ ተስፋይ፣ ኣቦ ወንበር ሃገራዊ ዋዕላ ልምዓት ጸባን ውፅኢቱን፣ ስለቲ ስቱድዮና መፂኻ ዝሃብካና ሰፊሕ ዝርዝራዊ መብርሂ ብስመይ ብስም ተዓዘብትን ደጊመ የመስግነካ። ዕዉት ሃገራዊ ዋዕላ ክኾነልኩም ድማ ይምነ። የቐንየለይ። ኣነ ከዓ ኣመስግን። ባርከ ዝኾንኩም ተዓዘብትን ሎሚ ዘዳለናዮ መደብ ጉዳይ ኣብ ዘተ ኣብ ተዛዚሙ ኣሎ። ስለምክትታልኩም ነመስግን። ሰላም።